ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር ግዜታት ምስ ሕስሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰጥሐ ጎንኻ ዝቐበርካ ባዕልኻ ስጉሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትክውን ዘይክወን ዝኾንካ ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ መን እሞ ክንዳኻ ከማኻ ዛራ ንእስነትካ ንሃገር ዘስተኻ ንሃገር ከይበላዕካ ተመስገን ዝመትካ ንዓረቕካ ሃገር ዝኸደንካ ክትረኽቦ ኢኻ ሞሳኻ ክትረኽቦ ኢኻ ሞሳኻ። ሰምዓኒ ዶ ኣለኻ? እወ፣ ሰምዓካ ኣለኹ። ትርድኣኒ ዶ ኣለኻ? እወ፣ ተባባየ፣ ይርድኣካ ኣለኹ። በጃኻ በረኸት ወደይ፣ ካብ መስመርካ ምስ ዘውጽኻ ዘይጠቕሙ የዕሩኽ ኣይተብዝሕ። ዋእ፣ እንታይ ሽግርኪ? እንታይ ሽግርኪ ገባብ ጌርኪ ደይትኸዲ? እሞ ሕራይ እንታይ ኣገባብ የጉዲለ? ዋእ፣ ኣንቲ ቆልዓ? እወ፣ ምስ ሰብ ክራኸብ ኣይክእልን፣ ክዕል ኣንታ ንስኻ ስለ ዘይትፈልጣ ኢኻ ከምኡ ትብል ዘለኻ እምበር፣ እንተ ትፈልጣ ልዕልና ተጌርካ ምገለጽካያ። እሞ ሚለ ደኣ ሓቂ ይበለኒ። ሓቁን ፈረቓን ከኣ እምበር። ከም በዓል ዳኒ ጥፊእኻ ደኣ ከመይ ቢሉ ድቃስ ክወስደካ? ሓሳብ ልቦም ደኣ የስምረሎም ፈጣሪ እምበር ሓሲቦሞ ኣለዉ። ስለ ዝሓሰብዎ እኮ ኢና ንዛረብ ዘለና ኣንቲ ሚዛን። ኣነ ግን ካሊእ ከቐድምዎ ዘለዎም ከነማኽሮም እየ ዝዛረብ ዘለኹ። እወ። ኦይ፣ ስቕ በል በጃኻ ኢለካ ከይተታርፈና። ዋእ፣ ንሕናስ ንኺድ ደኣ። ሕጂ ክንከይድ እኮ ናይ ግድን ኣይኮነን። ሕጂ ከድናን ማለት ከኣ ኣኺሉና ኣይንኸይድ ኢና ማለት ኣይኮነን። እወ። እሞ እንታይ ካልእ ክቕድም ኣለዎ ትብል ኣለኻ ወደይ? መሳትኻ ካሊኦም ዝገብሩ ዘለዉ እኳ ኢላትኒ። ጓልዛ ወያል። ዋ፣ ኣታ ተሃንካ ደኣ ስሕሳኸ። መማትርሓት እንድያ ደኣ ኮይናትልካ። እወ፣ ገሪምኒ እኳ እዩ። ማማየ ከምኣ እንድያ ትብለኒ። ሰሚዓታ ዶ ትኾን? ችት፣ ኣበይ ፋለጣ? እሞ እንታይ ደኣ ክብል እየ? ሄኖግ ዓርከይ፣ ቁም ነገር እንዲ ዘይብልካ ኮይኑ፣ ተግባራትካስ ከምኣ ተብል እያ። ወይለይ ዝወዲ፣ ጉማማ፣ ንመን ደኣ ኣልካ ከምኡ ትብሎ ንስኻኸ? ኣነ ዳርጋ ከማኻ እንድየ፣ ሽወያ ግን ኣነ ሓሽ። ኪድ ኣኽ፣ ብኸመይ ኢኻ ትሓሽ ወደይ? ኣታ እታ ኾንካ እታ፣ ካልእ ተተረፈስ ይመሃር እኳ ኣለኹ፣ ከማኻ ትምህርቲ የቋረጽክዎ። ዳርጋ ለምን ኢና ጸኒሕና? ዋ፣ ጸኒሐ ዶ ጸኒሕና? ኦ፣ ጸኒሕና እምበር። ምስ ተወልደ። ወጢጥካ ወጣጢጥካ ደፊእኻ ደፋፊእኻስ እምበኣር ወሲድካዮ። ሓቂ ሓይሽ፣ ሓሚማ ኣላ ምስ በልክዎ ኣየዳገመኒ። ኣንታ ግደፈና እንዶ። ሓሚማ ከም ዘላ ዳ መዓስ ከጠፊእዎ? ኣቲ ብስራት። ዋ። ዘይከዳ ኣመታ ዘይገበረ ኢኹም ምሽ ትብሊ ነርኪ? ከይዱ ከም ዝረኣያ ምስ ነገርኩስ ሕጉስ ዘይትብሊ። ከም ትደልዮ እንዲ ገይሩ። ኢሳቅ፣ ኩሉ ነገር ናይ ልቢ እዩ ክኸውን ዘለዎ። እዚ ካብ ክሳድ ንላዕሊ ትርጉም የብሉን። ዝተሰብረ ልቢ ርግኣለም ከኣ ብሓቀኛ ነገር እምበር እዚ ስቕ ኢልካ ብኣርቲፊሻል ኣይጽገንን እዩ። ዋእ፣ እንታይ እሞ ክንብለኪ ኢና? ንኹሉ ኣብ ደገታት እንዲኺ እንዳረገጥክዮ። ብዝኾነ ደሓን፣ እንቋዕ ከዳ። እኳ፣ ከምኡ በሊ። ከመይ ከ ጸኒሓትኩም? እምበር ናይዚስ ተዛሪብካ ዝውዳእ ኣይኮነን። ደሓን እያ፣ ሕጂ ደኣ ሓውያ፣ ብዙሕ ለውጢ ኣለዋ። ኣይከድክያን ዲኺ? ብደወይ ደኣ ኮይኑ እምበር ቅልቅል ኢለያ ነይረ። እሞኸ ለውጢ ኣለዋ ሓቀይ? ካብ ትነበረቶ ደኣ እወ መስገን። ኣዱ ሽኮር፣ ቃል እቲ ዝኸበደን ዝሓየለን ነገር እዩ። እሞ ኣነ እውን እኮ በቲ ዝኸበደን ዝሓየለን ነገር ቃል ክንተኣታቶ ስለ ዝደለኹ እየ ቃል ንእተዎ ኢለካ ፍጹመይ። እወ፣ ማዕረ ክብደቱን ሓይሉን ከኣ ሓይሊ እምነት የድልየካ። ሓይሊ እምነት ማለት? ማለተይሲ፣ ቃልካ ንኽተተግብር እሙን ክትከውን ኣለካ። ብኻልእ ኣበሃህላ፣ እሙን ሰብ ጥራሕ እዩ ቃሉ ክተግብር ዝኽእል። እወ፣ እሞ ንዓይን ንዓኻን ከኣ እኮ ቃልና ንኸይነተግብር ዝዓግተና ናይ እምነት ጸገም የለን። ኣነ እምንቲ እየ። ንዓኻ ከኣ ፍጹመይ ብጣዕሚ እየ ዝኣምነካ። ቴንኪዩ ኣደሚ፣ ኣነ እውን እሙን እየ። ንዓይ ከ ትኣምነኒ ዶ? ናይ መጠረሽታ። ሚሊ ዓርከይ፣ ዓዳት ነብሰይ፣ ሓደ ነገር እንድየ ክብለካ ደልየስ። ሕራይ ጽቡቕ። ግን ከኣ ከይትኹርየኒ ተሰኪፈ። ኣይትጸልኣኒ እንትኸውን መቸም። እዋእ፣ ዓዳት ዶ ዘጽልእ ነገር ትገብር ኢኻ? ከጻልኣና ይኽእል ኢልካ እንተሓሲብካ ግን ግደፎ። እንታይ ከኢልካዮ? ኖ፣ ኖ፣ ኖ። ምግዳፍሲ ይገድፎን እየ። እሞ ሃየ፣ ኣነ ምሳኻ ዘጻልእ ነገር ክህልወኒ ኣይደልን እየ። እዚኣ ኣነስ ከምኡ እዩ ደኣ ኮይኑኒ። ግን ግድን ከኣ ክብለካ ዘለኒ ጉዳይ ኮይኑኒ። እዋእ፣ እንታይ ዲኻ ትብለኒ ደሊኻ? ኣሜን። ስማዕ እንዶ ግዳ። ብዛዕባ ሚልዮን ደኣ ገለ ዘይትገብሩ። እንታይ ገለ ነገር ማለት? እዋይ እዚ ኢሳያስ። ሚልዮን ነዲኡ ሓደ ከም ሓሙስ እዩ። እሞ ድማ ሕምምቲ ኣደ። ኣብዚኣ እንተ ዝቕየርሲ ነዲኡ ምኣለየ። ጽቡቕ ኣለኺ፣ ግን እንታይ ግን? ከመይ ከመይ ኢና እሞ ክንገብር ጓለይ? ኣብቲ ቦትኡ ከይድኩም ነቶም ሓለፍቱ ትነግሩሉ። እሞ ይሰልጠና ዶ እሞ ትብሊ ኢኺ? ስለጥኩም ኣይስለጥኩምሲ ዓቕምኹም ትገብሩ። ዝከኣለኩም ትጽዕሩ እንታይ ይሳቐይ? እዚ እኮ ርኡይ ነገር እዩ። ብዛዕባ ካሕሳይ ወድና ከምዝን ከምትን ግበር እብለካ ኣለኹ። እቲ ወድና ከም ሰቡ። እዚ ግን ኩሉ ዝምስክሮን ዝፈልጦን ሓቂ እንድዩ። እስከ በሊ ደሓን። እቲ ኣቦኡ እኳ ክንደየናይ ከይሓስቦን ላዕልን ታሕትን ከይብለሉን። ንስኻ ግን ኢሳቕ ሓወይ በጃኻ ንርግኣለም ክትብል ዝከኣለካ ግበር። እምበር ነብስስ ብቱኽ እዩ። እንተኾንኪ ካብቲ ርእሱ ደይትወርድሉ። ዋእ፣ ኣንታ ንስኻ እባ ትገድድ። እወ፣ ዋእ። ዋእ፣ ኣንታ ናትካ እባ ገድድ። ክሳዕ መዓስ ኢኻ ክትከላኸለሉ? እንታይ ዘከላኽል ተግባራት ስለ ዘለዎ ኢኻኸ? ኖ፣ ብለክሲ ወግሐ ጸብሐ ክትጸርፍዮን ክትወቕስዮን ከለኺ እኮ ኣነ እየ ዝሳቐ። ዋእ፣ ንስኻ ደኣ እንታይ ዘሳቒ ኣለካ? ዓርከይ ትንፋሰይ እኮ እዩ። ስለምንታይ ኣነ ኣብ መንጎኹም እቕርቀር? እወ እሞ ንስኻስ ተኾንካ ኢኻ ትቕርቀር እኮ እየ ዝብለካ። ብስራት፣ ንሱ ዘይሰምዖ ቀጻሊ ጸርፍን ወቐሳን ክሰምዖ ከለኹ እኮ ኣነ ዝጽረፎ ዘለኹ ኮይኑ ይስምዓኒ። ዶ? ዓርክኻ ስለ ዝኾነ ድዩ? ዓርከይ እወ። ናይ ሞያ ዕርክነትና ስቕ ኢሉ ባዕሉ ዝመጸን ባዕሉ ዝተሃንጸን እኮ ኣይኮነን። ሓቅኻ። ሓቅኻ ኢሳቕ። ንስኻ በቲ በዳሊ ዓርክኻ ትሳቐ። ኣነ ኸኣ በታ ዝተበደለት መሓዛይ እሳቐ። ሓቅኻ። እሞ እቲ ጌጋስ ሓንሳእ እዩ ተፈጺሙና። ሓድጊ ናይቲ ጌጋ ግን ነባሪ ኮይኑ፣ ኢሳቕ። ስለዚ ወግሐ ጸብሐ ምኒን እንዳበልኪ ክትነብሪ ኣለኪ። ደሓን። ደሓን ንግደፎ። መቸም ኣይትፈቱን እንዲኻ። ምስ ገበተ ኣበሩ ክትከዋውለሉ ኢኻ ሒኽ ትብል። ንገድፎ። ብስራት፣ ትጋገዪ ኣለኺ። እዚ እኮ ሓቢእኻ ዝኽወል ጌጋ ኣይኮነን። ክትእርሞ ትኽእል ጌጋ እውን ኣይኮነን። ስለዚ መዋእልካ ተዛሪብካስ እንታይ ከተፍሪ ትኽእል? ዋላ ሓንቲ። ኣነ ኸኣ ፍረ ኣብ ዘይብሉ ምዝራብን እህ ምባልን ፋይዳ የብሉን እየ ዝብለኪ ዘለኹ። ደሓን። ከም ዝብለካ ጥራይ ግበሮ። ዋእ፣ ኣንታ ጎይትኦም፣ ንሱስ ባዕላቶም ይሓስብዎ ኾኑ ወደይ። ንሕና ኸ ዘይነተሓስቦ? ኣብ ክንደይ ክውጠጥ ኢልክዮ? ደሓን፣ ደሓን፣ ደሓን። ካልእ ዝውጥጥ የብሎምን። ንቕድም እሞ ንሕና ናይ መገድና ንግበር። ዋእ፣ ሰብና ዝበጽሖ ኸኣ ንብጻሕ፣ ወይለከ። ብድሕሪኡ ኣብኡ ምስ ከና መቸም እቲ ነገር ኩሉ ክንርእዮ እንዲና፣ ኣጋውልኡ ኩሉ ክንፈልጦ እንዲና። ትሕዝኦም ርኢና፣ እነትሌ ኩሉ ተዓዚብና፣ ነንዳ ሓፍትኹም ገለ ነገር ግበሩሎም ንብሎም። ዋ። ንዓና ወሲዶምሲ እንደገና ኸኣ ንእንዳ መሓሪ ከም ዝግበረሎም ክንብሎም? ንብሎም እወ፣ ኣሕዋቶም ደይኮኑን። ወይለከ፣ ማለትካ ኢኻ። ዋ። ያያ፣ ሓደ ነገር ከተቕንዕ እንተ ደሊኻ፣ ንዓይ ይትረፈኒ፣ ንእከለ ደኣ ኣቐድም እዩ ዝበሃል። ኣንታ ጎይትኦም፣ እንታይ ገበርናካ ወደይ? በስመኣም ኢልና እንዶ ንፋስ ውስድ ኣቢልና፣ ወዝና ቅይር ኣቢልና ንመለስ ወደይ። ዋእ! ሚዛን፣ ካብ ወዝ ንላዕሊ መንፈስ እዩ ክቕየር ዘለዎ። ውሽጥና እዩ ክልወጥ ዘለዎ። እንዳ መሓሪ ኸኣ ኣሎ እምበር የለን ዘይፈልጡ ቆልዑ ሒዞም ዘለዎም የብሎምን። ካብ ንዓናን ነፋሪትን ንኻልእን ዝጠፍእ ገንዘብ ንዓቶም ሓደ ሸነኽ ጌርካ ኣደልድል ኣቢልካ ኢሰብ ካብ ምጥማት ምደሓኑ። ኣንታ ጎይትኦም፣ በስመኣም እንዶ በል። ሚዛን፣ እግሪ እግሪ እቲ በስመኣም ምባል ተመስገን ምባል እውን የድሊ እዩ። መቸም ዘረባ ኣይጠፍኣካን እዩ። ንሕና ተመስገን ንበል። ደቅና ኸኣ ተመስገን ንኽብሉ ንሓግዞም። እሞ ሕጂ እቲ ንዓና ምኻድ ናብኡ ይትረፈና፣ ነዞም ቆልዑ ሓደ ነገር ግበሩሎም ዲና ክንብሎም? እወ፣ ኣነ ከምኣ እየ ዝብል። ስማዕ እንዶ፣ ስማዕ እሞ፣ እቲ ናብኡ ምኻድን ምምላስን ብዓይኒ ገንዘብን ብዓይኒ ክሳራን ጥራይ ዲኻ ትጥምቶ ዘለኻ? ብዓይኒ ፍቕርን ብዓይኒ ናፍቖትካ ምውጻእንከ ኣይትጥምቶን ኢኻ? ርእየዮ እኮ እየ። እንተኾነ ግን ኣየናይ ይሓይሽ ኢኻ ትብል። ስለዚ ብኹሉ ሸነኽ ሓሲበ ሓሲበ ናብዚ ሓሳብ እዚ ዛዝየ። ኦይ፣ በል ሱቕ በል ይኣኽለካ። ንዓኣቶም እኳ ከይተስምዖም። ንመን? ነዞም ደቅና? ዋ፣ ንደቅና እምበር ንመን ደኣ? ዋእ፣ ስማዕ፣ ኩሉፍ ከኣ ከይብሉ። ርኤኻ ኣለኻ፣ ሰብ ዝሓሰቦ ክገብር ከሎ እዩ ዝሕጎስ እምበሪ። ንዓ በጃኻ ኢለካ፣ ሓሳባቶም ኣይተጓናድቦም በጃኻ ኢለካ። ዋእ። ኣታ ዓብዱ፣ ኣመና እየ ምሽ ዘኽብረካ። እፈልጥ። ኣነ ስለ ዘኽብረካ እንዳኣለይ። እሞ በቃ፣ እዚ ዘረባ እዚ ትደጋግመለይ። ክሳብ መዓስ? ክሳብ መዓስ እሞ እንታ ሚሊ? እንድዒ፣ ክሳብ ዝኣኽሎ መዓልቲ በሊዑ ባዕሉ ዝወጸለይ። ትጋገ ኣለኻ። ውሽጠይ ግን ትጋገ ኣለኻ ኢሉ ይሓብረኒ። ኣነ ኸኣ ልዕሊ ዝኾነ ነገር ንውሽጠይ እየ ዝሰምዕ። ሕጂ እውን ንኻልኣይ ግዜ ትጋገ ኣለኻ። ከመይ? ከመይ ዶ? እወ። ነቶም ብልቢ ዘኽብሩኻን ዘፍቅሩኻን ብጾትካኸ ክትሰምዖም የብልካን? ከምኡ ማለተይ ኣይኮንኩን። ከምኡ እምበሪ። ልዕሊ ዝኾነ ንውሽጠይ እየ ዝሰምዕ ክትብል ከለኻ እኮ፣ ነቶም ብልቢ ዘኽብሩኻን ዘፍቅሩኻን ብጾትካ ኣይሰምዓኩምን እየ ማለት ዶ ኣይኮነን? ዋእ፣ ኣታ ዓብዱ። ኖ፣ ሚሊ፣ ንሰብ ሰብ እዩ ዘስምዖ። ብጾቱ እዮም ዘስምዕዎ። ንውሽጥኻ ምስማዕ ጽቡቕ እኳ እንተኾነ፣ ሓደ ሓደ ግዜ ግና በቲ ንስኻ ጥራይ ትሓስቦ ወይ ድማ ክኾነልካ ትምነዮ ስለ ዝዕብለል፣ ግጉይ ነገር ክነግረካ ይኽእል እዩ። ይርድኣኒ ኣሎ። ኣብዚ ትብሎ ዘለኻ ግን ኣይከምኡን እዩ። ኖ። ዘቢብ! ዘቢብ! ንዒ እስከ በዚ ኮፍ በሊ። ሄይ የማነ፣ ደሓን ዲኻ? ስምዒ ዘቢብ፣ ኣብ ኣተኣላልያ ደቅና ኣሳጉማና ክሰምር ጥራይ ዘለዎ። ሰሙናት ተተፈላልዩ ኩሉ ነገር ፋሕፋሕ ኢሉ ማለት እዩ። ይርድኣኒ። ኖ፣ ዝተረዳእኪ ትመስልኒ። ብቓል እምበር ብተግባር ኣይተረዳእክን። እዋ። የስ። ኣንታ የማነ፣ ከመይ ጌርካ ከምኡ ትብል? ምኽንያቱ ኣነ ክቐጽዕ ከለኹ እስኺ እንድሕር ኣቃባጢርኪ፣ ኣነ ክገንሕ ከለኹ እስኺ እንድሕር ሕንቂቕኪ፣ ቻው ኣኸለ። ኣብቂዑ ነገር። እዋ። ኣበይ ቀባጢረ? እንታይ ሓንቂቐ ወደይ? ኣነ ዶ? ኣንቲ፣ እቲ ዝኸፍአ ነገር እኮ ጉድለትኪ ዘይምእማን እዩ። ጉድለትካ ምእማን ከኣ ሓጢኣት ኣይኮነን። ብስለት እዩ። ኦይ፣ ሎምስ ገለ ኢኻ ኾንካ። ገለ ኾንካ ኣይትበልኒ። ከይትወ ዝበልኩዋ ቆልዓ ደይኮንክን ፈኒኻ ጸኒሕኺ ዘለኺ። ንዓኺ መልስለይ እባ። ተመሊስኪ ከኣ ገለ ኾንካ ኣለኻ ትብልኒ። ይሙን ሓወይ፣ በጃኻ እሞ ህድእ በል። ግደፍያ እንዳ ናይ ምህዳን ዘይምህዳን። ዝሄድ ምስ ረኸብኩ እኳ እየ ዝነድድ ዘለኹ። ስለምንታይ ኣፍቂድክላ? ዶስ ባዕላ ብኢደ ዋኒና እያ ብዘይ ፍቓድኪ ወጺኣ? ንገርኒ። መልስለይ ባቲ። ኣታ ዓብዳት፣ እዚ ኩሉ ትብለኒ ዘለኻ እኮ ካብ ሓልዮት ዝብገስ ንዓይ ዘርብሕ ምዃኑ ርድኣኒ። እንታይ ደኣ እሞ ትብል ኣለኻ ሚሊ? ውሽጠይ ግን ንዳናይት ኣውጺኡ ንኻልእ ክትክእ ዘኽእል ቦታ ዘለዎ ኣይመስለንን። ኣይ ሚሊ፣ ብሓንሳብ ሕኽኽ ኣቢልካ ኣውጽኣያ ዝበለካ ሰብ እኮ የለን። በብቑሩብ ግና ዘይትካእ ነገር ከም ዘየለ ክትኣምን ክትክእል ኣለካ። እንታይ? ኣይመስለንን። ሚሊ ዓርከይ፣ ንርእስኻ እዚ ዘይከውን ነገር እዩ ኢልካ ኣይትእመኖ። ይኸውን ጥራይ ዘይኮነ፣ ይኸውንን ፈረቓን ከማን። ይትረፍ ዶ እዚ ናትኩም ብቓል ኪዳን ዘይተጠምረ። ኤይ፣ ዓብዳት፣ ኣገባብ። እቲ ዝዓበየ ኪዳን እኮ ኣብ ልቢ እዩ። ልብታትና ልዕሊ ዝኾነ ናይ ርኣዩለይን ስምዑለይን ዝግበራ ጥምረት እየን። መስዋእቲ ከቢድ ኮይኑ እኮ እንተተፈላለና፣ መንፈስን ዕላማን ግን ሓደ ኢና። ኣይተፈላለናን። ተረዲኤካ። ኣይተረዳእካንን። ተረዲኤካ እምበሪ። ብግቡእ እንተትርድኣኒ ከምዚ ምበልካኒ። ልዕሊ ዝኾነ ልባዊ ኪዳን ነይርና እዩ። ገና እውን ኣለና። እፈልጥ። ትፈልጥ ይመስለኒ ነይሩ እምበር ኣይትፈልጥን ኢኻ። ሚልዮን፣ እንታይ ካብ ቀረባ ጸኒሕካ ኩሉፍ ኩሉፍ ትብል ዘለኻ? ኣታ ዓብዳት፣ ተንኪፍካኒ እንዲኻ። እሞ ደሓን ይቕሬታ። ክሳብ ክንድዚ ዘሕመካ ዘረባ ተዛሪበ እንተኾይነ፣ ሶሪ። ኣነ ግን ንዓኻ ከሕርቕ ኢለ ኣይተበገስኩን። ዝብገሰሉ ምኽንያት እውን የብለይን። ንሱስ እፈልጥ እየ። በቃ፣ እዚኣ ጥራይ ፍለጠለይ። ስምዓኒ በል ይሙነ። ኣነ ኩሉ ዝበልካኒ ሰሚዐካ ዶ? ጉድለታተይ ከኣ ተቐቢለ ዶ? ሕጂ ከኣ ንስኻ ትሰምዓኒ። ቀጽል ሕራይ። ጉድለታትካ ክትቅበልን ክትእርምን ከኣ ድሉው ኩን። ኣይ ዘቢብ፣ ከምዚ እንካን ሃባን እምበር ጌርክዮ። እዚ እኮ ጉድለታተይ ስለ ዝነገረኒ ጉድለታቱ ክነግሮ፣ ወይ እውን ስለ ተዛረበኒ ክዛረቦ ምባል ዘድልዮ ኣይኮነን። እዋእ፣ ንዓባ በጃኻ። ኣሳጉማና ክፈላለ የብሉን፣ ሓቢርና ክንስጉም ኣለና ዶ ክትብል ኣይጸናሕካን? እወ። እሞ እንታይ ደኣ ምዝራብ ትኸልኣኒ ኣለኻ? ንስኻ ስለ ተዛረብካ ጥራሕ ዲና ሓቢርና ክንስጉም? ወይ እቲ ንስኻ ትብሎን ትሓስቦን ጥራሕ ድዩ ቅኑዕ? እንታይ ዘይቅኑዕ ነገር እሞ ኣምጺእልኪ? ኣነ እኮ እቲ ቅኑዕ ዝብሎ ተቐቢለዮ ኣለኹ፣ ግን ተወሳኺ ሓሳባት ከኣ ኣለኒ። ኣይሰማዕክን እየ ትብል ተኾንካ ግን ገድፎ ክእል እየ። ኣታ ዳኑስ እምበር ንበይና እያ ነይራ። ዓሕ። ኣታ፣ እንታይ ክትገብር ደኣ መጺኻ? ከይዘምቱለይ። ግናይ ዋረ እንድየ ዘለኹ። ሚለይ። ናይ ዳናይ። ማማ ይርጋኣለም ምሽ ንዓኻ ጥራሕ እያ ወሊዳ? እወ። ንሕና ግን ብዙሓት ሻሕ ከነብለላ ኢና። ኣይ ዳናይ ሽኮር። ከመይ ክትሕጎስ ከም ትኽእል መቸም ይርደኣኒ ኣሎ። ኣነ ኸኣ ከም ሓማተይ ዘይኮነ ልክዕ ከምዛ ካብ ማህጸና ዘውጸአትኒ ወላዲተይ ኡፍ ኡፍ ኢለ ክከናኸና እየ። ናይ ግድን። ንዓይ ዝወለደት እኮ ንዓኺ እውን ወሊዳ ማለት እኮ እዩ። ሕጂ ግን ዕረፍቲ ምስ ከድና ምሽ ከተላልየኒ ኢኻ? ላዝም። እንዴናይ ግን ብሓንሳብ ከይንኸይድ። ሰዱና እባ ኾኑ ወደይ። ግን ወላ ኣነ ቀዲመካ እንተ ደኣ ከይደ፣ ገዛ ከይደ ይበጽሓ። ሕቑፍ ኣቢለ ስዒመ ኸኣ ሰይቲ ጅግና ወድኺ እብላ። ዓሽ። እንታይ ምበለትኒ? እባ። ከበሮ ሓምሓም ወቕዐት። ንስኺ ትመስሊ። ሉል ድኾንኪ ፍጥረት። ሰይቲ ወድኺ እየ ክትብልያ ከለኺ። እባ። ብዕልልታ ነዘን ኩለን ገዛውትና ምኣከበተን ነይራ። ኣሰይ ሽኮረይ። ኬፍኩም? ሰላም ድዩ ብጾት? ደሓን ዶ? ኣብ ተቐምጠኪ ምጨነቓ ነይሩ። ማራ እያ ብርኽቲ ማለት እኮ እዩ። ብርኽቲ ጥራሕ ንዓ ዝገልጽ ቃል ኣይኮነን። ብርኽቲ፣ ውጽዕቲ፣ ምስክነይቲ ኸኣ። እዋእ፣ ባባ ተወልደ እውን ቀዳም ጻዕዳ ክዳኑ ገይሩ፣ ሰንበት ከኣ ባድልኡ ገይሩ፣ ኣጋይሹ እናተቐበለ ሸነን ክብል ክውዕል እዩ። ኦይ፣ ናይ ባባ ገዲፍኪ ተዛረቢ። ኖ፣ ኖ፣ ከምኡ ኣይትበል። እዚ ኩነታት እንዶ ይወዳእ። ድሕሪኡ ክትርእየኒ ኢኻ። ትብለኒ ኔርካ ክትብለኒ ኢኻ። ኩነታት ደኣ ይውዳእ ዶ ኢልክዮ? ናይ ግድን። ዝውዳእ ወዲኡ ደኣ ክውዳእ እዩ እምበር፣ ከምኡ ኢሉ ደኣ ክነብር ኮይኑ? ክሳብ ዝውዳእ ጥራሕ ገጥ ምባል እዩ ዘድሊ። የግዲ ቀጥ ምባል ደኣ እሞ ንመን ክንህቦ? ሚለይ? ኣነ። ከምቲ ዝበልኩኻ ቃል ኪዳንና ድሕሪ እዚ ኩነታት እንድዩ ክኸውን። ቅድሚኡ ግን ዘጋጠመ እንተጋጠመ ብዝኾነ ነገር ፍቕርና ከይትንከፍ ብቓል ንእቶ። እዋእ፣ ኣንቲ ጽብቕቲ፣ እንታይ ደኣ ኾንኪ? ምሳኺ ምስዛ ሓላል መሬት እንዳ መዓዝ እየ ቃል ኣትየ? ዓሻኒ፣ ኣነ እውን ምሳኻን ምስዛ መሬትን ቃል ይኹነኒ ቃል ኣቲ ኣለኹ። ኤበእ፣ ዳኑ፣ ንስኽስ ቃልኪ ፈጺምኪ ኢኺ። ኣይጠለምክን። ቃልኪ ተግቢርኪ። ንስኻስ ኣብ ቃልካ እንዲኻ ዘለኻ ኣንታ ሚሊ? ንዓይ ደኣ ትሸራርፈለይ እንዲኻ ዘለኻ ኣታ ዓብዳን። ቃለይ ክዓጽፍ እንዲኻ ኣብነታት እንዳምጻኻ ከተእምነኒ ሒኽ ትብል ዘለኻ። ሚሊ፣ ኣብዛ መሬት ሕድሪ ቃልካ ተተግብር ኣለኻ። እንተ ብቲ ካልእ ግና ሰባት ኢና። ካብ ንቡር ከኣ እባ ኣይንርሓቕ። ሙሌ ነብሲ። መርሓባ ሃብትሽ። ከመይ ዝዓርከይ? ኣለና ዝዓርከይ። ጋሻ ንምቕባል ምሽብሻባት ከመይ እዩ ዘሎ? ዋእ፣ ብሓንሳእ እንዲና ክንቅበሎ። ዋእ። ንሱ ደኣ እወ፣ ግድን። ኣሳይመንትኻ ጥራይ ኣይትረስዕ ዝዓርከይ። እዋ፣ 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 ንሱ ደኣ ድርሳዕ ድዩ መሲልካ? ቤላ ገይረ እንድየ ዝሓስብ ዘለኹ። ኣታ ወዲ፣ ኣታ ንስኻ ከመይ ዲኻ? ኣንበሳ? ቅሰን፣ ቅሰን፣ ቅሰን ጥራይ ዝዓርከይ፣ ኣጆኻ። ንራኸብ እሞ ቤላ ጌርና ክንዕልል ኢና። ጠዋሊ፣ ጠዋሊ ዝዓርከይ፣ ጠዋሊ። በልከ፣ በየን በየን ደኣ ኣለኻ? ሕጂ በዚ ናይ ባርቶሪኖ ገለ ከባቢ ኣለኹ። ጽንሕ ኢለ ንኸተማ ወርድ ኾነ። ዋእ፣ ኣታ ዓርኩ፣ ስራሕ ደኣ የለን ድዩ? ኣነ ስራሕሲ ኣይኣተኹን፣ ናይ ለይቲ እየ ደኣ ሎም መዓልቲ። ወዛ ሰሙን እዚኣ ናይ ለይቲ እየ። እሞ በቃ ደሓን፣ ኣይንጣፋእ፣ ደውለለይ ኢኻ። ኖ፣ ኖ፣ ኣይንጣፋእን ኢና ዝዓርከይ። ሎም ደኣ ብዓቢኡ ኸኣ ቀጻሊ ዘራኽብ ጉዳይ እንዲና ሒዝና ዘለና። እ? ኣጆኻ፣ ኣጆኻ ዝዓርከይ። እዚ ደኣ ናባይ ጥራይ ግደፎ። በቃ፣ በቃ፣ ያላ፣ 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 ሓንስ፣ ኣረ፣ ኣረ። ቅሰን ዝዓርከይ፣ ቻው። ስምዒ እንዶ ሄሉ፣ ነገራት ደኣ ከመይ ከመይ እዮም ዘለዉ? ነገራት ከምዛ ትርእዮም እዮም። እዋእ፣ ውሳነታት ተቐይሮም? ኣይተቐየሩን። እዋእ፣ እንታይ ደኣ? ደፋርን ትክን መውጽኢ ስእንን እዮም ድዩ ዝበሃል? ፈንጢሰዮም ወጽየ ጥራሕ ከይትብልኒ። ፈንጢሰዮም እወ። ከይረኣኹኻ ደኣ እሞ ከመይ ኢለ እየ ክውዕል? ኣቲ ጓል? ኢሂ፣ እስኻ ተትኸውን ከ ከምኡ ምገበርካ? ስምዕኒ እሞ ሄሉ ሽኮር። ኣታ ኺድ እንዶ፣ እንታይ ክሰምዓልካ? ከምቲ ኣነ ዝፈትወካስ ኣይትፈትወንን ኢኻ ማለት እኮ እዩ። ስቕ ኢለ እየ ልበይ ዝጠፍኣልካ? ስምዕኒ እሞ ጽብቕቲ። ኣንታ ግደፈና እንዶ። ስምዕኒ እሞ ሄሉ ሽኮር፣ እዚ ጌርክዮ ዘለኺ ኣባይ ዘለኪ ፍቕሪ ዝገልጽ እንድዩ። ቴንክ ዩ። ግን ከኣስ። እንታይ እሞ ግን? ግን ኣይትበል። ጌጋ ኢኺ ጌርኪ ዲኻ ክትብል ደሊኻ? ዘይበልኩ፣ ዘይወጸኒ። እንታይ ደኣ እሞ ግን ትብል? ግን ምባልኩ ከምኡ ማለት እዩ። ስምዕኒ እሞ ሄሉ፣ ኩሉ ግዜ ንነገራት ኣግፍሕ ኣቢልና ክንርእዮም ኣለና። ኣታ ግደፈኒ በጃኻ ኢልካ፣ ዋእ። ኣነ ብዛዕባኻ ጥራይ ኣጽብብ ኣቢለ ክሓስብ እየ ዝደሊ። እንታይ ዘገፋፍሕ ኣለኒ? ኣለ ሄሉ ሽኮር፣ ኣግፍሕ ኣቢልና ንርኣዮ ክብለኪ ከለኹ እኮ ንጽቡቕና ስለ ዝኾነ እየ። ከመይ ማለት? ከመይ ዶ? እወ። ጽቡቕ። ሕጂ ንስኺ ንኣብነት፣ ካብ ዘረብኦም ሰኣን ምስማዕ፣ ኣብ ርእሲ ጸቕጢ ጸቕጢ፣ ኣብ ርእሲ ጸገም ጸገም ትውስኺ፣ ኣነ ብናፍቖትኪ ክሳቐ እመርጽ። ምኽንያቱሲ ነባሪ ፍታሕ እዩ ነባሪ ሰላም ዝህብ። እንተዘይኮይኑ ግዝያዊ ፍታሕሲ ነባሪ ሰላም ዝህብ ኣይኮነን። ደሓር ከኣ ወለዲ ንጽቡቕና ኢሎም ዝገብርዎ ነገራት ንዓና ኢሎም ክሳብ ዝኾኑ ክንቅበሎም ጥራይ እዩ ዘለና። ስለዚስ ጌጋ ኢኺ ጌርኪ ኢኻ ትብል ዘለኻ። ሓቀይ? ዘይኮነስ ዓቕሊ ክትገብሪ ኔርኪ ጽብቕቲ። ሕጂ እውን እኮ ተመሊስኪ ናብታ ዘገራጨወትኩም ነጥቢ ኢኺ ክትኣትዊ። ንዕኦም የእሚንኪ ጌርክዮ ኔርኪ እንተትኾኒ ግን ጽቡቕ እዩ ነይሩ። ኦ፣ ሕራይ በል ደሓን። የእሚነ እየ ገይረዮ። ናይ ብሓቂ? ናይ ብልበይ። ኣቲ እንታይ ደኣ ጌርናኪ ክንድዚ ተዛርብና? ንፋዘር ኣእሚንክዮ? ኦይ! ዋ! ኣታ ባባ ደኣ ብቐሊሉ ዝኣምን ሰብኣይ ድዩ? ዋ! እንታይ ደኣ? ንማማ ግድን ከሳልጦ ዘለኒ ጉዳይ ኣሎ ኢለያ ኣርጊጸያ እየ ወጽየ። እሞኸ? ንሳ ኸኣ ኣቦኺ ከይተመለሰ ቀልጢፍኪ ምጺ ኢላትኒ። ኣነ ኸኣ ናባኻ ዘብዘብ። ወይ ንስኽስ። ኢሂ፣ ኣይተሓጎስካን? ንዓይ ደኣ እንታይ ሕቶ ደሊኽሉ? ንዓኺ እምበረይ። እንቋዕ ጥራይ ንስኻ ተሓጎስካ እምበር፣ ናተይስ ደሓን። ቴንክ ዩ ሄለይ ሽኮር። ኣነ እኮ ዝገርመኒ ዘሎ፣ ብጎነጽን ብሓይልን ክፍታሕ ዝኽእል ነገር ኣሎ ድዩ የማነ? ኣንቲ ዘቢብ፣ ብልዕና እንተረብረብና እሞ እንታይ ክንገብር ኢና? ክንርብርብ የብልናን። ወይለይ፣ ተረብሪብና ደኣ እሞ ተሳዒርና ማለት እኮ እዩ። ኢድና ሂብና። ንሰብ ኣእምሮኡ ኢኻ ትቕይሮ፣ ከም ዝኣምን ትገብሮ። እምበር ብጎነጽን ብሓይልን እንተኾይኑ ደኣ፣ ንሱስ ካብኡ ይሕለፍ ክብለካ እንድዩ። ኣብ ዘይሰይጣን እባ ከተእትወኒ ደልያ። በቃ፣ ብዘይምርድዳእ ዝግበር ነገር ሳዕቤኑ ሃስያ ጥራሕ እዩ። ንስኻ ዘረባይ ስለምንታይ ደይሰምዓትኒ ኢልካ ሆ ክትብል ኢኻ። ንሳ ካብኡ ሓሊፉ እንታይ ከይገብር ኢላ ነቲ ጸርፍን ቆይቁን ክትለምዶ እያ። ሽዑ ናብዚ ትብሎ ደለኻ ተጣዒስካ ዘይትመልሶ ተግባር ትፍጽም። ግደፍና እስከ በጃኺ ኢለኪ ዘቢብ። ግደፍኒ። ግደፍና ኣይኮነን። ኣገባብካ ቀይር። ንሰብ ሜላ እዩ ናብ መስመሩ ዘእትዎ። ፍቕሪ ምልጋስ እዩ ከኣ ልቡ ዝሰብሮ። ኣንቲ ዘቢብ፣ ልበይ ብጓሂ እንዳሰበረቶስ፣ ኣነ እሞ ከመይ ገይረ እየ ፍቕሪ ክልግሰላ? የማነ፣ ብሓዊ ዝጠፍእ ሓዊ ኣይረኣናን። ብበትርን ብቆይቅን ናብ ልቡ ዝምለስ ሰብ ከኣ የለን። ስለዚ፣ ብዝተኻእለካ መጠን ኣቕርባ እስከ። ፈታዊኣ፣ ሓላይኣ፣ መዘናኣ ኮንካ ኣቕረባ። በቃ እዚኣ ጥራሕ እየ ኣነ ክብለካ ዝኽእል። ስተይ ተዝሕሎ። ሚሊ፣ ደም እስከ ንዓናይ ንመሳሕ። ኣታ ኣነስ ኣይጠመኹን ከኣ ደለኹ። ኣታ ወዲ ተጸሊልካ ዲኻ? ንዓናይ ጥራሕ። ኣታ ዓቢ እንታይ ኢና ጌርናካ? እታ ንዓናይ ዶ ሰብ ኣይተዛርብ። ያበ ንዓናይ። ኣታ ቀልጥፈና እንዴታ። ኣታ ተኾንካታ። ማዕድን መግቢ። ባዕ። ኦ፣ ኣርኪብኩም ኣብ ምሳሕ ኣታ። መርሓባ። መርሓባ፣ ኣታ እስከ ንዕ እስከ። ንዓበለ ዓርከይ፣ ንዕ እስከ፣ ንዕ፣ ንዕ፣ ንዕ እስከ ኣብዚ፣ ኣብዛ ጎኒ፣ ኣብዛ ጎኒ፣ ኣብዛ ጎኒ። ንዓ በዚኣ። ዲያሞ፣ ዲያሞ፣ ዲያሞ። ዲያሞ፣ እስከ ዲያሞ። ዋ፣ ዋ፣ ዋ። ብላዕ ኣታ፣ ተበልዒ መናዕ እያ። ዲያሞ፣ ዲያሞ። እንታይ ተበላዕኹም ደቀይ? ወይ ሓፍተይ፣ ከመይ ኢኺ? ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕስሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰጥሐ ጎንኻ ዝቐበርካዮ ባዕልኻ ስጉሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትከውን ዘይክወን ዝኾንካ። ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ።